Thank you. Okay, قصة حاوي بتعمي نتعمي زخونة انتنا سم تعرب لنا زلها كم وترو مزجانا يصحها هو كتير مشم كم ريو زلنا تي زحادة جنيا زخونة حمام مول عالم تخيسي تزولو أجي درجة ورح زيادة حليفون دي زولو إتي حجي كلنا مداي بقول مداي هنريا خلناتي كان نزي حمام حدقنيا مكلخال تا عند حجي درجة كتكال حلالات خلسي إتا موشاب إيه مغنياتو كان بعال عدتليان أقدما سلازي قبر أو بزو حدقا وديقون جن حجي زي موشاب مستطاعتوا نريا لنا درجاتي مركبتي ناقود لخيدالو من قصنا جن كم ديوان جمر كله نزل قداي أتحساسبه أقدمه سلسقربلو درجة بزح تاشمو كمتي عالم زفرحو أي تراين تيوم تتحيزم زلو تيوم 20 شوعتن بتي أنا قدمي زي نفر تطعم بالن زموصيهم تم كل تاجين أقاطامي متنخاف مستيم كاب دقة زموص سلازة نبرم 20 شوعتن تتحيزم الله موت جين سك حاجة تراين أي تراين زلو تمجمريون من قصنا بزح مجلسي وصنيرو سبين كورتي شللتنا تيرينيرو كل قوات زي غنو وحدات دحاريجن من قصناون نزي قدايزي بعتو حيسو سلازولو ترز بالي سقومتو خابزو وسد دارقات من قصاص دارقا الله نبلا ينخلينا بجكا حدا خلتين نتي أدلاي قدايتي زو خينو بزوين حجي لومي نقول سنبت منسرين ايتعنا مس من محدار كتما سمرات حوابيرو من سيات اعتيقو نبع الماركاتو كم زي الشوق زولو دحملتي زي ميدا إيرترا زي بياسا ميكيل زبهال ببزح سب زي كوبولو زنبري لو معالتي سبراي جيروم بدن بلو وعيلم بطعمي زحوقوسيو نزي سليز رأي خايتي زبنا بدقى زولو ኣብ መንግስቲ ምስ መንግስትና ህዝብና እንደኩኑ ላለና ኢሉ ዝ ኩሉ ገንዘብ መዋጮ ዝገብር ዘሎ ክሳብ ሕጂ ዳርጋ 3.5 ሚሊዮን ተኣኪቡ ይበሃል ኣሎ እቲ መዋብካ ቀጻሊዩ ብጣዕሚ ዘተባብዕ ሕጂ ኣነ ቁርተይ ትክፍታ ኮይና ዘላ እዚኣ ጎረቤትና ኢትዮጵያ ትበሃል እያ ምክንያቱ ትማሊ ከም ሰማዕናዮም ወላቲ ከንቲባ ወላ دكتور أبي نحن نزي حزبي أديس أباس كاب تاش من كفاءات تطوع بلو خن بلو أين خلينا معناته تطوع بينا حدا جنيا زخونة إقتصادي وتكد خمسنا يجلزبل مس بلو لو دين حجرتي حدا جنيا حمام كان أبي تبيان على خير الله نقوى حمش تلغيفهم حدون إرسال لو كباتهم حجون عنتو حدا مويتنيرو حجا ما سيخا خلا اي مويتلو بحلف زي خلا اي سي كاب ايثيوبيا كاب اديس ابابا وصي زي فلط ود 56 عامات يو في حزنه كحسب زي كاب حاميم هوسبيتال كاب اتو سي 3 معالتي غيرو مويت زلو حجي سبزي مسبورت عي متي زلو جن مستحمام كندي سبات لبيدو كم زلو يرايمو ስለዚህ ሕጂ ኢትዮጵያ ምውሻብ ኣይገብርን የምባላሲ ብኸመይ ቁርተይ ብኸመይ ጌርካ ብዓይንኻ ሲ ብኸመይ ኮይኑ ራእየካ ታንኪዩ ንስቶም ካልኦትካ ዓድን ንምሃበር ካልእ ሕቶ ነይርና ግን ድሓን ነዚኣ መለሳ ገርሰት ሓወይ ማይክ ፍሪ ኦኬ ታንኪዩ ተኸስቲና ሓወይ ስለቲ ኩሉ ሪእቶኻን ሕቶታትካን تي نا إثيوبيا تأجم كل جزء معنا تأجم عندي أنت بخوينات أنت بحمام زل بدأت هاتسي كاب إثيوبيا وزع جزء بعد الشرح زع مثلا كالنون قطع معجمات النادي نحن تقاصات إرنا يخلنا جن بميلا خن حزوت أن إحنا الجغاء إذا غزا في حمام زي
ናይ ኮሮና ቫይረስ ኣብ አዲስ አበባ I don't know አዲስ አበባ ማለት ሲ አው ይህሉ ኸውን ግን ቁጠባ ኣብ ኢትዮጵያ ማለት እኮ ትቀንድ ነገር ህዝቢ እቲ ውሽጥ ሃገር ዝፈር ነገራት እቲ ሓረስታይ እቲ ኣብ መፍረኸብቲ ተዋፊሩ ዘሎ እቲ መዓልታዊ ቀረብነት ህዝቢ ኣብ ኣሕምልትን ፍረታትን ዘምጽእሱይቲ ኣይናይ ቁጠባ ዝበሃል ዘሎ ኢትዮጵያ ሲ ምናልባት ኣብ ካልእ ቦታታት እቲ ኢንዱስትሪያል ፓርክስ ዝበሃል በብዝሕ ፋብሪካታት ዘለዎ ከም በዓል ኣዋሳ ናብነት ኢንዱስትሪያል ፓርክ ዓጽዮም ኣለዉ ቶም ታም ዝበሃሉ ክልላት እጂ ኢንዱስትሪያል ፓርክ ካብ ተዓጽወሲ ኣየናይ ፋብሪካ እዩ ዘሎ ትቀንዲ ኣብ አዲስ አበባ ሲ ኣብያተ ጽሕፈትን ድኳናትን ሸቀጥን ገለመለይ ስለዚ ኣብ ንግዲ ቁርብ ብልጫ ይህልዎ ኸውን ግን እቲ ኣድላይ ዝኾነ ነቲ ሃገር ንህዝቢ ዝጠቅም ፍርያት ሕርሻን ፍሩታን ጸባን ጓቁሑን ካልእን ካብ ገጠራት ይስመጽእ ኣብ ገጠራት ዘለዉ ዓበይቲ ትካላት ወይ ሕርሻታት ስለዚህ አዲስ አበባ ስለምታይ ንዓጽኡን ዝብሉ ዘለዉ ኣነ ቁርብ ገርመን እዩ ነቶም ኢትዮጵያ እቲ ዝዓበየ ቁጠባ ናይ ወጻእ ሓገዝ ወይ ከዓ መጽወታይ ስለዚህ ቢልዮናት እናተመጽወተት ትነብር ዓዲ ብናይ አዲስ አበባ ቁጠባ ትፈርሕ ትሽቁረር ስለምንታይ ወይስ እቶም መጽወቶም ቶም ዓበይቲ ዲፕሎማትስ ቶም ገለ ዝበሃሉ ኣብ አዲስ አበባ ስለዘለዉ ንሳቶም ዕጹው ከይርዩ ወይ ንሳቶም ኣገልግሎት ከይጎድሎም ስለዚ ትኻልእ ክመውት ኣለዎ ማለት እዩ እንደይ እዚ ክርዳእካ ደይክእል ኣተሓሳስባ ስለዚ እቲ ምዕጻው ወይ ከዓ ቶታል ሎክዳውን ዝበሃል ኣተሓሳስባ ኣብቲ ዝዓበየ ከተማታት ናይ ዓለም ኣብ በዓል ለንደን ይግበር ኣሎ ኣብ ርእሰ ከተማታት ናይ ኩለን ሃገራት ይካየድ ኣሎ ስለዚ ኢትዮጵያ እንታይ ፍሉይ ስለ ዘለዋ ኣዲስ አበባ ክዕጾ ይክእል እዩ ምዕጻው ኣዲስ አበባ ማለት ናይ ስዕረት ምልክት እዩ ተሳዒርና ማለት እዩ ኣዲስ አበባ ተዓጽያ ዝበሃል ሲ ካልእ እንታይ መከላኸሊ ስለ ዝሓዘ እዩ ታከለ ኡማን ቆም ዝብለና እዚ ስነ ሞጎታው ዘይኮነ ተሓሳስባ ሳይንሳው ዘይኮነ ተሓሳስባ ስለዝኾነ ብዝኾነ ይኹን መልክዓቱ ክትርድኦ ኣይትኽእል ኢኻ እቲ ሓንቲ ክትርዳእ ትኽእል ግን አዲስ አበባ ክትዕጾ ይደለይዋን እጅን ምንታይ ክትዕጾ ይደለይዋን በዝናተይ ሪኢቶ እቶም ኩሉ ግዜ ምውድኽዳኽ ዝለመዱ ዲፕሎማትስ ናይ ዓለም ኣብኡ ስለ ዘለዉ ናይ ኣፍሪካን ዩኒየን ይኹኑ ናይ ዩሮፒያን ዩኒየን ይኹኑ ናይ ኣምባሳደራት ተፈላለዩ ሃገራት ኣብኡ ስለ ዘለዉ ንዓቶም ክጥዕሞም ንዓቶም ኣገልግሎታት ከይቋረጾም ዝበሃል ተዘይ ኮይኑ ካልእ ምኽንያት ንዓይ ኣይረኣየንን እዩ ብዝኾነ ግን እቲ ሓደጋ ከቢድ እዩ ጽባሕ ንጎ ውጽኢት ናይዚ ከቢድ እዩ ዝኸውን ኣብ ኢትዮጵያ ንሕና ከምቲ ንፈልጦ ብሕልፊ ከተማ አዲስ አበባ ኸ ባዕሉን ታከለ ኡማ ከም ተዛረበሉ ብዙሕ መንበሪ ቤት እኳ ዘይብሉ ጽላል ነዛ ህይወቱ ዘይብሉ
ዝልከፍ ዝብላዕ ዝስተ ዘይብሉ ህዝቢ ዘሎ ይትረፍ ደውን ነብሱ ብፅሬት ዓቂቡ ተሓፂቡ ናብ ሰባት ለብዒ ከይፈጠረ ከይድ ዝኽእል ይትረፍሲ ነዛ ድራር እለቱ በሊዑ ከይድ ዘይክንፅብ ብብዙሕ ኣሽሓት እዩ ዘሎ ስለዚ ከምዚ ምዃኑ እናፈለጥካ ነቲ ህዝቢ ከም ድላዩ ምፍናው ማለት ትሕማም ድላዩ ይግበር ማለት እዩ ስለዚ ዞም ሰባት እዚኣቶም ማይ የብሎምን ምግቢ የብሎምን ክዳን የብሎምን እናበልካዮም ተዳ ሓደ ሰብ ካብኦም ተለኺፉ እንታይ ክኾኑ ጽባሕ ንጎ ከምዚ ተኸስተሐወይ ክትብሎ ጽናዕኻ ሎሚ ኣው ዝነበረ ዘይገሸ ኣብ ውሽጢ 3 መዓልቲ ሓሚሙ ተዳ ሆስፒታል ኣትዩ መይቱ ምስኡ ዝቐነዩ ንዑ ክሕግዙ ዝቐነዩ ክንደዮም ሓደ ሰብ ክንደይ ሰባት ናይ ምልባዕ ተኽእሎ ኣለዎ ኣነባብራ ኢትዮጵያ ኸ ከም ትኩላህና ንፈልጦ ልክዕ ከምናና እዩ ተጨቃጨቀ ሕብረተሰብ እዩ ኣብ ሓደ ገዛ ኣብ ሓንቲ ክፍሊ ገዛ ክንደይ ሰብ ዝድቅሱ ምግቢ ከማና ልክዕ ብማኣዲ ዝበልዑ እዮም ብሓንቲ ታኒካ ዝጥቀሙ ብሓንቲ መብልዕ እንጀራ ዝበልዑ ህዝብታት ሲ ተዳ ሓደ ካብኦም ተለኺፉ it would be catastrophe ስለዚ I don't know ብምልማን ዲዮም ሰኺሮም ዞም ሰባት እዚኣቶም ብምጽወታ ዲዮም ዓቢዶም ካብ ሰብ ከይርኤና ዝበሃል ነገር ኣይተማህሩን መስለኒ ስለዚ ንሕና ኣብ ኤርትራ ዝተገይሩ ዘሎ ነገር 22 ኣስጋኢ ቁጽሪ ስለ ዝበጽሐ ይኮነን ሓደ ሰብ መይትና ይኮነን ገና 2-3 ምስተለኽፉ እዚ ኩነታት ጀሚርናዮ ስለዚ ልዕሊ ኩሉ ኸኣቲ ዘመሓላልፎ ዘሎ መልእኽቲ ንጽባሕ ንጎ ኣዲስ ኣበባ ዓጺናዮ ማለት ተሳዒርና ማለት እዩ ክብል ከሎ ጽባሕ ንጎውን 100 ምስ ሞቱ 50 ምስ ሞቱ ኩነታት ሓደገኛ ክኸውን ኣሎሞ እጅስ ክንዓጽዎ ኢልካውን ሓሳብካ ክትቀይረሉ ዘይትኽእል ዓይነታት ተሓሳስባ ይዛረብ ዘሎ ጨሪስና ሳይንዓጽዎን ኢና እጅዚ to me is very dangerous ሞ ካብዚ ይሰውረና ንሕና ኩሉ ግዜ ዲፕሎማስን ፖለቲካዊ ርክባትን መፍትሕ ከም መፍትሕ ጥቀመሎም ትኽእል ኢኻ ናይቢ መንግስትና ንዶክተር አብይ አሕመድ ሕሹኽ ብሎ ኸውን እዚኣ ሳይፋልኩምን ነብስኹም ኣጥፊኹም ነብሲ ጎረባብትኹም ከይትልክሙ ግደፉ ደኣ ኣብ ከምኡ ዓይነት ነገር ኣይንኸይድ ኩላህና ግን ብግቡእ ዶባትና ሓሊና ህዝብና ተኸናኺና ናይ ሓባር ጥዕና ናይ ዝኸባቢ ንሓልዎ ከምቲ ስምምዕና ናይ ሓባር ኢኮኖሚክ ኢንቴግሬሽን ወይ ከዓ ቁጠባ ውህደት ክንገብሮ ንፍትን ስለዚ እሱ መታን ኣብ ተግባር ክውዕልሲ ጥዕና ዜጋታትና ክንሕሉ ኣለና እሞ ጥዕና ዜጋታትና ከዓ ብከምዚ ዓይነት መገዲ ክረጋገፅ ዝኽእል ስለዚ ኩሉ ሰብ ከክልተ ሰሙን 3 ሰሙን ኣብቲ ደገዙ ኮፍ ኢሉ ነቲ ቫይረስ ካብ መብዛሕ ተቆጢቡ እቲ ሕማም ተዳኺሙ ተጠፍአ ድሕሪኡ ዘሎ ግዜ ዓዲ ንቁጠባ መምሕያሽ ኢልካ ሉዙብ ዝኾነ ቁኑዕ ዝኾነ ምኽርና ተሓሳስባን ክወሃቦም ክኽእል ኣለዎ I hope and I am sure መንግስቲ ኤርትራ ከዓ ብከምዚ ሉዙብ ዓይነት መገዲ ሒዙ ምስ መራሕቲ መንግስቲ ኢትዮጵያ ኮንሳልት ከም ዝገብር ጥርጥር የብለይን እሞ hopefully ብከምዚ መገዲ ፍታሕ ኸውን ብከምዚ ተዘይተፈቲዑ ግን ኣብ ውሽጢ ኢትዮጵያ ተለብዐ ሓይሉ ነነዊሕ ግዜ ክሰዓረሉ ዘይከኣል ብብዙሕ
ኣብ ልዕልቲ ዘለዎም ፀገማት ናይ ካልእ ኤፒደሚክስ ብዙሕ ዘለዎም ግን እቲ ቁፅርታት ክንድዚ ቀዛፊ ብዘይ ምኳኑ ፀኒሕሎ ብዙሕ underlying disease ወይ ከዓ already ሓዳር ሕማማት ዘለዎም በሽሓት ዝቆፀሩ ናይ HIV AIDS victims ኣለዎም በሽሓት ዝቆፀሩ ሕዱር ሰዓል ወይ ከዓ ሕማም ዓባይ ሰዓል ዘለዎም ኣብ ደገ ዝሓድሩ ጎደና ዝነብሩ ኣለዎም ነብሶም ብጥሜት ዝማሰነ ግቡእ ኒውትሪሽን ዘይረኽቡ ብዙሓት ህፃናትን ዓበይትን ኣለዎም ስለዚ ብገምገም ሞት ዘለዉ ሲ ኦልሬዲ ብዙሓት ስለ ዘለዉ እዚ ኩነታት እዚ ንዓቶም ሒዝዎም ክኸይድ ተዘይኮይኑ ካታስትሮፊ ክንርኢ ተዘይኮይኑ ካልእ የለን እሞ ስለዚ ሆፕፉሊ ግን ዳግመ ግምት ገይሮም ካብዚ ሓሳብ እዚ ካብዚ ዕብዳን እዚ ጋላገሉ ክኾኑ ዝብል ተስፋ ጥራሕ እዩ ዘለኒ ተወስቲኖ ማ ቴንክ ዩ ሜክ ፍሪ